ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ፕሬዚደንት ኢሳያስ ኣፈወርቂ ኣብ ዓሰብ ምስ መራሕቲ ግንባር ዘትዩን ናይ ስራሕ መምርሒ ምሃቡ ዝምልከትን፣ ዶክተር ደብረጽዮን ገብረሚካኤል ኣብ ዝሃቦ መግለጺ፣ ኢሮብን ካልኦት ቦታታትን ነጻ ክነውጽኦ ኢና ምባሉ ዝምልከትን፣ ኤርትራ ካብ ሩስያ ዘመናዊ ተጽዋራት ከም ዘእተወትን፣ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ መልእኽቲ ፕሬዚደንት ኢሳያስ ኣፈወርቂ ንምብጻሕ ትማሊ ናብ ስዑድያ ከም ዝኣተወን፣ ስርዓት ብልጽግና ኣባላት መራሕቲ ህወሓት መገሻ ይኹን ካሊእ ጉዳይ ካብታ ሃገር ከይወጹ ምኽልካሉን ዝብሉን ካልኦትን ኣለዉና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻነል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ክቡራት ሰማዕትና፣ ዜና ምስ ተዳለወ ድሒሩ ዝበጽሐና ዜና ኣሎ፣ ከም ዝስዕብ ከቕርበልኩም እየ። ኣብዚ ሰዓት እዚ ሰራዊት ትግራይ ኣብ ዓዲግራት ዝርከብ ቤት ጽሕፈት ግዝያዊ ምምሕዳር ንምቁጽጻር ምንቅስቓስ ጀሚሩ ኣሎ። ኣብዚ ሕጂ ሰዓት ዓዲግራት መቐለ ዝወስድ መስመር ዕዳጋ ሓሙስን ውቕሮን ተዓጽዩ ከም ዘሎን፣ ኣብዚ ሕዚ ግዜ ሰራዊት ደገፍትን ግዝያዊ ምምሕዳር ደገፍትን ዝኾኑ ነበርቲ ዓዲግራት ከቢድ ምትፍናን ተፈጢሩ ኣሎ። ከም ዝፍለጥ መራሕቲ ሰራዊት ትግራይ ብዶክተር ደብረጽዮን ገብረሚካኤል ዝምራሕ ጉጅለ ህወሓት ጌታቸው ረዳ ዝመርሖ ግዝያዊ ምምሕዳር ስልጣን ዘረክበሉ ኣገባብ ንምፍጣር ክመኽሩ ምቕናዮም ኣብ ናይ ትማሊ ዜናና ኣቕሪብናዮ ምንባርና ኣይርሳዕን። በዚ ዝተተሓዘ ዜና ኣብ ከባቢ ዓፋርን ኣብ ሸኸት ዓሪዱ ዝነበረ ሰራዊት ኢትዮጵያ ናብ ኣንፈት መቐለን ማይጨውን ከም ዝተንቀሳቐሰ እቲ ምንጪ ገሊጹ ኣሎ። ቀጺሉ ዝህሉ ምዕባለታት ድማ ተኸታቲልና ክነቕርበልኩም ኢና። ኢትዮጵያ ካብ ዝተፈላለዩ ሃገራት እልፊ ዘይብሉ ኣጽዋራት ሸሚታ፣ ኣማኢት ኣሽሓት ሰራዊት ኣሰሊፋ ኣብ ልዕሊ ኤርትራ ዓይኒ የብለይ ስኒ የብለይ ዝዓይነቱ ወራር ኣብ ምሽብሻብ ክትርከብ እንከላ፣ ኤርትራ ብወገና ተሃንዲዱ ዝመጽእ ወራር ንምምካትን ካብ ሩስያ ዝተፈላለዩ ዘመናዊ ኣጽዋራት ከም ዘእተወት ይግለጽ ኣሎ። ኤርትራ ድሮናትን ሚሳኤላትን፣ ጸረ ድሮናትን፣ ጸረ ታንክታትን ጸረ ሚሳኤላትን፣ መዳፍዕ ከምኡ እውን ድሩዓት ተሽከርከርቲ ሓዊሱ ካልኦት ብርክት ዝበሉ ማእኸለዎትን ፈኮስትን ወታደራዊ ዕጥቂ ካብ ሩስያ ምእታዋ ዝተፈላለዩ ምንጭታት ይገልጹ ኣለዉ። ምስ ፕሬዚደንት ኢሳያስ ኣፈወርቂ ጽቡቕ ቅርበት ዘለዎ ቭላድሚር ፑቲን፣ ኤርትራ ካብ ኢትዮጵያ ክገጥማ ዝኽእል ወራር ንምክልኻልን ንምጥቃዕን ኣድላዪ ዝበሃል ኣጽዋራት ክትገዝእን ብሓገዝ ክትረክብን ፍቓደኛ ብምዃኑ ስግኣት ዝፈጠረሉ ኣብይ መሓመድ ዓሊ ብወገኑ ኣዒንቱ ናብ እስራኤል ኣዚሩ ኣሎ። እቲ ቀዳማይ ሚኒስተር ካብ እስራኤል ኣጽዋር ክገዝእ ከም ዝተነጸገ ዝገልጹ ወታደራዊ ምንጭታት፣ እስራኤል ንኢትዮጵያ ኣጽዋር ክትሸጠላ እንተኾይና፣ ኣብ ክልል ኣምሓራ ኣብ መንጎ መንግስትን ፋኖን ዝካየድ ጎንጺ ደው ምስ ዝብል ምዃኑ ከም ዘፍለጠታ ተገሊጹ። እስራኤል ኣብ ዝሓለፈ ቀረባ እዋናት ኣብ ኢትዮጵያ ክልል ኣምሓራ ኣብ ዝርከቡ ናተይ ትብሎም ፈላሻ ናብ ሃገራ ከም ዘግዓዘት ዝፍለጥ ኮይኑ፣ ኣብቲ ክልል ኣብ መንጎ ሰራዊትን ፋኖን ዝካየድ ዘሎ ውግእ እውን ደው ንኽብል ጻውዒታት ክተቕርብ ምጽንሓ እዩ ዝሕበር። ብኻሊእ ዜናና ድማ፣ ሚኒስትሪ ጉዳያት ወጻኢ ኤርትራ ኣቶ ዑስማን ሳልሕ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ወራስ ዓራት ንግስነት ስዑድ ዓረብ ኣሚር መሓመድ ቢን ሳልማን ንምብጻሕ ትማሊ ምስ ሚኒስተር ጉዳያት ወጻኢ ኣሚር ሰልፌ ቢን ዓብደላ ተራኺቦም። ኣብቲ ኣብ ሪያድ ዝተኻየደ ርክብ፣ ሚኒስተር ዑስማንን ሚኒስተር ፈልሳልን ኣብ ክልተኣውን ዞባውን ኣህጉራዊ ጉዳያት ከም ተመያየጡ ዝገለጸ እቲ ሓበሬታ፣ ኣብቲ ርክብ ብወገን ኤርትራ ፈጻሚት ጉዳያት ኤምባሲ ኤርትራን ወይዘሮ ወይኒ ገረዝጊሄርን፣ ብወገን ስዑድያ ድማ ሚኒስተር ጉዳያት ወጻኢ ኢንጂነር ዊልብን ካልኦት ዝርከብዎም ሚኒስተራት ተራኺቦም ክብል ሚኒስተር ዜና ኤርትራ ኣቶ የማነ ገብረመስቀል ኣፍሊጡ። ብኻሊእ ዜናና ድማ፣ መንግስቲ ብልጽግና ኣባላት መራሕቲ ውድብ ህወሓት ብመገሻ ይኹን ካልእ ምኽንያት ካብታ ሃገር ከይወጹ ኢሉ። ፕሬዚደንት ግዝያዊ ምምሕዳር ኣይተ ጌታቸው ረዳ ኣብ ጎኒ ዶክተር ደብረጽዮን ገብረሚካኤል ዝመርሖ ጉጅለ ህወሓት ኣሎ ክብል ዝገለጸ ሰራዊት ትግራይ ኣብ ልዕሊኡ ዕልዋ ንምግባር ይንቀሳቐስ ኣሎ ክብል ክሲ ድሕሪ ምቕራቡ እዩ እገዳ መገሻ ኣባላት መራሕቲ ህወሓት ዘስምዕ ዘሎ። ሓደ ካብ ኣባላት ህወሓት ዝኾነ ክብሮም ፍስሃ ትማሊ ብመገሻ ካብታ ሃገር ክወጽእ ኣብ መዕርፎ ነፈርቲ ቦሌ ኣብ ዝበጽሐሉ ብኣባላት ጸጥታ ብልጽግና ከም ዝተመለሰ ገሊጹ። ዝኾኑ ኣባላት መሪሕነትን ኣባል ወሳኒ ታራ ዘለዎም ሰባት ካብታ ሃገር ከይወጹ መምርሒ ከም ዝተዋሃበ ከም ዝተሓበሮም ድማ ተዛሪቡ። ስርዓት ብልጽግና ግዝያዊ ምምሕዳር ትግራይ ብዶክተር ደብረጽዮን ገብረሚካኤል ዝምራሕ ህወሓት ኣብ ዝሓለፈ እዋን ዘይሕጋዊ ክብሉ ዝገለጽዎ ዘካየደ ህወሓት ምስ መራሕቲ ኤርትራ ርክብ ይገብሩ ኣለዉ ክብሉ ክስታት እውን ከቕርቡ ምጽንሖም ዝፍለጥ ኮይኑ፣ ኣብዚ ብተወሳኺ እውን ሰበ ስልጣን ግዝያዊ ምምሕዳር ትግራይ ብጎነጽ ንምምዛዕ ይንቀሳቐሱ ኣለዉ ክብሉ ይኸሱ። ህወሓት ግና ብልጽግናን ግዝያዊ ምምሕዳርን ዘቕረብዎ ክስታት ድኻሞም ንምሽፋን ዝጥቀምሉ ዘለዉ ጠቐነታት ምዃኑ እዮም ዝገልጹ። ጉድኣት ብዘምፅእ ኣይኮንናን ክንገብሮ ዘለና ማለት እዩ። ብሰላም ብምኽክር ንኡ ኢና ምስ መራሕቲ ሃይማኖት እውን ኮይና እንተተረፈ ኢና ንማየጥ ዘለና። ንሶም ክንመኽረኩም ኢሎም ፅቡቕ ምኽሪ ኢና ንደሊ። ዝእረም ተሃልዩ ኣርሙ በሉና። ንኣና ንኹሉ ማለት እዩ። ሽፍንፍን ግን ኣየድልየና ኢና። ብሽፍንፍን ከምታ 2016 ዝገበርናያ ደሓን ደሓን ከምዚ ኢልኩም ኪዱ ኣይኾነን። ከምኡ ሕዚ ኣይኾነን። ከምኡ ዝኾነሉ ግዜስ ኣይኮነን ማለት እዩ። እንታይ ደኣ በቃ ነናቱ ሂብካ ነናቱ በብናቱ ይጸዋዕ። ዝጠለመ ጠሊምካ፣ ዝደኸመ ደኺምካ፣ ኣብዚኣ ሓንኲልካ፣ ኣብዚኣ ዓንቂፍካ እናተባሃለ ማለት እዩ ዝኸድዐ። በብሽሙ። ስለቲ ናይ ዝሓለፈስ ይኣኽለና፣ እቲ ሓደ ጉድኣትና እውን ንሱ ስለ ዝኾነ ማለት እዩ። ንስኹም እውን ከምኣ ከምታ ውሽጥኹም ጀሚርኩማ ዘለኹም በብሽሙ። ካብ መንገዲ ዝወፀ ተመለስ፣ ምስ ህዝብኻ ኩን። ተኣብዩኸ ፀጉዒ ሒዝ፣ እንታይ ደኣ ፀጉዒ ሒዝ። ትገብርዋ ዘለኹም እያ። በቃ ንሳ እያ እታ ቃልሲ። ኣብ ኩላ ግን ትኹን እያ። ኣብተን ዘይገበርናየን እውን ከምኡ ማለት እዩ። እምበር ብሓፂር ግዜ ክውዳእ ኩልና ንደልዮ፣ ኩልና። ኩሉ ምሳቶም ትሓሙ፣ ኩልና ንሓምም። ከምዚ ድዩ ክኾን ዘለዎ? ህዝብስ ናብ ካሊእ ኢና ነውፅኦ እምበር፣ ናብ ካሊእ ሕቱኽቱኽ፣ ናብ ካሊእ ሽግር። እሞ እንታይ ይኾን ሰብ እንተጠሊሙካ? ክጠልሙና ደሊናዮም ኣይኮነን፣ ጠሊሞም። ኣይሃብካ ኢኻ ትብል። እንታይ ደኣ ነፂርካ ትቃለስ ሕዝማ፣ እንታይ ደኣ? ሸፋፊና ጎላቢብናማ ሞኪርናዮ እኮ። እታ ኹናት ወዲእና ኢና። ናብታ ሰላም ኣብፂሕና ኢና። በረኻ እኮ እዩ ተጀሚሩ ከም ትከታተልዎ ማለት እዩ። ደሓን ይሕለፍ፣ እዛ ኹናት ሓቢርና ንውፃያ። ኣብ በረኻ እውን ዶ ክንፈላለ? ኣብ በረኻ እውን ዶ ከምዚ ኢልና ናባና ክንበታተን? ኖ። ህዝብና ክነዋርዶ ዝበኣሰ? ደሓን ንፀመም፣ ንውፃያ እዛ መከራ። ናብ ሰላም በፂሕና። ሳላ ተፀመምና ማለት እዩ። ሕዚ ከዓ ተወሳኺ ኮይኑና። ተወሳኺ ዶ ኮይንና? እወ፣ ግን ኣብ ሰላም ኮይንና ከዓ እዩ። ዝኽፈል ኣለዎ እዩ። ግን ሕዚ እውን ይሓልፍ። ይሓልፍ እዩ። ዘይሓልፍ ነገር ኣይኮነን። እናበርሀ እናበለ እኮ ይመፅእ ኣሎ ኩሉ ነገር። እናፀረየ። ሕውስውስ ኢሉ ዝነበረ ማለት እዩ። ኣሰላልፋስ ፀሪያ ናብ ሰብ እውን ከይዳ ማለት እዩ። ክትከዱ፣ ዋ፣ እቲ ዘሎ ናይ ምትዕራይ ጥራሕ ኣይኮነን። ህዝብና እውን ሓራ ክነውፅኦ ኣለና። እቲ ዋና ሕቶና እኮ ገና እዩ። ሉዓላውነትና እኮ እዩ። ህዝቢ ትግራይ እኮ ዝተረፈ ምዕራብን ይሃሉ፣ ብኢሮብ ንበሎ፣ ሰሜን፣ ምዕራብ፣ ኣብ ደቡብ ተሪፉ ዘሎ ብታሕቲ ወረርቲ ናብ ብሄራዊ ጭቆና እኮ ይኣትዩ። ናይ ቤት ምኽሪ ጉዳይ ጥራሕ እውን ኣይኮነን። ናብ ብሄራዊ ጭቆና እኮ ይኣትዩ። ናይ ምስለኔ ምደባ እኮ ኣይኮነን። ብቋንቋ ከይጥቀም ተገይሩ እኮ እዩ። ካብ ቤት ትምህርቲ ጀሚሩ ትግርኛ እኮ ኣጥፊኦሞ እዮም። ካሊእ ኩነታት እኮ እዩ ዘለዎ። ነዚ እዩ፣ ነዚ እውን ገዲፉ ናብዚ ኣትዩ እቲ በደል ናይ በደል፣ በደል እዩ ንብሎ ዘለና ነዚ እዩ። ክንዲ ናብኡ ምስራሕስ ኣብ ውሽጢ ኣቲኻ ትሕምስ፣ ትዘርግ ህዝብኻ፣ ናይ ህዝቢ ሓድነት ሒዝካ ክንዲ ትቃለስ ማለት እዩ። ስለዚ ኣብኡ ንሱ እኒና፣ ንሱ እውን ክነደንጉዮ ኣይንኽእልን። መሪርዎ እንዲ ናብ ፅርግያ ወፂኡ ዝሓለፈ፣ ይኣኽሎ ኢሉ፣ ይኣክል ኮይሉ፣ ተስፋ ቆሪፁ፣ ይኣክል፣ ሓዲኡ ፍልጡና፣ ትመልሱና ዲኹም? ብኸመይ ኢኹም ትመልሱና? ከምታ ናይ ጸለምቲ፣ ከምታ ናይ ደቡብ ዝገበርኩማ? እዚኣማ ናብ ካሊእ ናይ ጸለምቲ ዓብዪ ሰብኣይ ዝነገሩኒ ኣሎ። መጺኦም ካብቶም ዝኣተው። ከም ምሩኽ ኣእቲኹምና እዮም ኢሎምኒ። ከም ምሩኽ ኣእቲኹምና። ይገርፉና ኣለዉ ሕዚኦም። ወዲ 60ን ገለን ዓመት ይንበርከኽ ኣለኹ ኢሎም፣ ተንበርኪኸ ኢሎም። ተዋሕዶ ዕጥቅና እኳ ዘይትህቡና፣ ሰላምና እኳ ንህሉ። ወይ ሰራዊት መድቡ። ከምዚ ገይሮም ክተዋርዱና፣ ከም ምሩኽ ክተእትዉና፣ ክንባሳበስ፣ ክንባሳበስ ሕዚ ኣብዚ ዕድመ እዚ ክንደይ መስዋእቲ እኒዋ ዝኸፈላ ደቂ ኣንስትዮ ዝመጻ ሽዑ። ወዳ ርኣኻዮ፣ እዚ ተሰዊኡ እኮ ሕዚ ኢሉ። ንሳ ትባሳበስ ኣላ፣ ትጽረፍ። ብኣምሓርኛ ተዛረብ እናተባህለት ሆስፒታል ከይዳ ብኣምሓርኛ ይዛረብዋ፣ ብትግርኛ ኣይስምዕን ኢሎም። ትግርኛ ኣይስምዕን ኢሎማ። ከምዚ ኢልና ክንሳቐ እንታይ ትገብሩ ኣለኹም? እዚ መችኩም? ከምዚ ኣይንገብራን ምዕራብ ትግራይ። ከምዚኣ ክትኮን ኣይትኽእልን። ስኢልካ እትዎ እትዎ ኣይኮነን። ናብ ካሊእ ባርነት እቲ ዘሎ እኳ ናብ ነፃ ዘይወፀ እኔና እዩ ስራሕ ቀልጢፍና ሕዚ ክንገብሮ ዘለና ማለት እዩ። ሕዚ ክንገብሮ ዘለና ድማ እዩ። እቲ ህዝብና ከምኣ እውን ኢሉ ንሱ እውን እዩ ቀዳማይ ኣጀንዳና። ንሱ እውን ቀዳማይ ኣጀንዳና። ስለዚ እቲ ኣብ ቤት ትምህርቲ ዝተጀመረስ። ብኻሊእ ዜናና ድማ ፕሬዚደንት ኢሳያስ ኣፈወርቂ ኣብ ዓሰብ ዘተ ከም ዘካየደ ተገሊጹ። ፕሬዚደንት ኢሳያስ ኣፈወርቂ ኣብ ዓሰብ ምስ ሓለፍቲ ግንባር ኣብ ዞባ ደቡባዊ ቀይሕ ባሕሪ ዝገበሮ ርክብ ኣብ ጎስጓስ ዝተበገሰ ሰረት ዝርከቡ መደባት ዘትዩ ናይ ስራሕ መምርሕን ሂቡ። ኣብ ዓሰብ ምስ ሓለፍቲ ኣካላት መንግስትን ግንባርን ኣብ ዞባ ደቡባዊ ቀይሕ ባሕሪ ኣብ ዝገበሮ ርክብ ኣብ ገስጋስ ዝተበጋገሱን ኣብ መስርሕ ዝርከቡን መደባት ገምጋማዊ ልምዓት ዘትዩን ናይ ስራሕ መምርሒ ሂቡን። እቲ ኣብ ዞባ ዛጊድ ዘይተበርበረ ሃብታም ጸጋታት ዝውንን ምዃኑ ዝጠቐሰ ፕረዚደንት ኢሳያስ፣ ጸጋታት ባሕሪ ብሓፈሻ ሃብቲ ዓሳ ድማ ብፍላይ ኪኖቲ ዞባ ዘቤታዊ ጠለብ ንምምላእ ከኽእል ምእንቲ ቀዳምነት ተዋሂቡ ክስርሓሉ ከም ዝግባእ ሓቢሩ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።